ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ካብታ ዝሰርሓላ እንዳ ፎርኖ ተሰናቢቱ ድማ ንኻርቱም ንየማን ገዲፉ ናብ ደቡባዊ ምብራቕ ኣቢሉ ተጓዕዘ። እታ ዓዲ ኣብ ገማግምቲ ብጻዕዳ ኒል ዝፍለጥ ዓቢ ፈለግ ዝተደኮነት እያ። ንገርግስ ዘይተጋይሽ፣ ንፈለማ ካብ ሃገሩ ዝወጻላን ዓመታት እተዘኻኽር ዓዲ። ኣብ 1956 ከም ጀርዲነረ ኮይኑ ምስ ጠላይን ዝሰርሓላ ዓዲ እያ። ኮስቲ። ኮስቲ ኣትየልካ። እቲ ሓሳበይ ዘሎ ብምብራቕ ኣቢለ ገና ንሰሜን ገጸይ ክጓዓዝ እዩ። ኣብዛ ኮስቲ ዝብልዋ ዓዲ ቁሩብ ጸኒሐ። ኣብ ሓደ ናይ ስጋ ፋብሪካ እውን ሰሪሐ ነይረ። ድሕሪ ገለ ኣዋርሕ ኣቋሪጸዮ ጉዕዞይ ቀጺለ። ናበይ ዲኻ ሓሲብካ? ሓሳበይ ዶ? ሓሳበይ ደኣ በቃ ንዳርፉር ቆሪጽካ ንጫድ ምስጋር። ካብ ጫድ ድማ ብሊብያ ጌርካ እንተሰሊጡኒ ንኤውሮጳ ምስጋር ማለት እዩ። ምዕራፍ 15። ጎርዞ በጋራ። ገርግስ ካብ ኮስቲ ምስ ተበገሰ፣ እታ ፈለማ ዝረኸባ ከተማ ኣልዑበይድ እያ ትበሃል። ኣብኣ ንገለ መዓልታት ጥራይ ጸኒሑ። ንኣልዑበይድ ከም መሰጋገሪ ተጠቒሙ ኸኣ መኪና ተጻዒኑ ናብ ኣልንሁድ ዝተባህለት ዓዲ በጽሐ። ገርግስ ብዛዕባ እቲ ጉዕዞ ክዛረብ እንከሎ፣ ኣብ ሱዳን ሰብ መካይን ደሓን እዮም። መዓል መላሕ እንተኢልካዮም ይማልኡኻ እዮም ይብል። መዓል መላሕ እንታይ ማለት እዩ? በቃ ከምዚ ዘሎኒ የብለይን በጃኹም እንዶ ተማልኡኒ ማለት እዩ። ንእግሪ መገዶም ከኣ የብጽሑኻ። ኣነ ኸኣ ዳርጋ እዚ ኩሉ ካብ ሓንቲ ዓዲ ናብ ሓንቲ ብመዓል ሙላህ እየ ተጓዒዘ ይብለካ። በለ ምስናይ ሰሓቑ። ካብታ ዘቋረጽናያ ዕላል ንኽቕጽል ከኣ፣ ንሁድሲ በጺሕካ ደሓርከ? በልክዎ። ንሁድ ሃብታም ዓዲ እያ። ኣብታ ዓዲ በጋራ ዝብልዎ ሰብ ከብቲ ኣለዉ። ውሑዳት እዮም እምበር ስደተኛታት እውን ነይሮም፣ ምስ በለ፣ እሞ ገለ ኤርትራውያን ስደተኛታት ኣየጋጠሙኻን? ሓተትክዎ። ከመይ ደኣ? ክልተ ኣሕዋት እኳ ደኣ። እቲ ሓደ ነጋሽ መኮንን ይበሃል፣ እቲ ሓዉ ኸኣ ካሕሳይ። ክልቲኦም ኣሕዋት ኣብታ ዓዲ ከይተጋየሽኩ ንኽጸንሕ ኣንጊዶምኒ እዮም። ከመይ ጥዑያት መስለካ? ኢሉ ዝን በለ እሞ፣ እቲ ነጋሽ ዝብሎ ብምስሪ ገይሩ ዝመጸ እዩ። ከምዚ መካኒክ ናይታ ፋብሪካ ዘይቲ ኮይኑ እዩ ምስ ሓዉ ዝሰርሕ ነይሩ። እሞ ኣብኡ ስራሕ ድለዩለይ ኢልካ ኮፍ ዘይትብል? ምስ በልክዎ ንህዉኽ ሕቶይ ብሕቶይ መሊስዎ። ስራሕ ሃቡኒ ክብሎም፣ ጉዕዞይ ክቕጽል ዶ ኣይኮንኩን ዝሓስብ ዘለኹ? ምስ በለኒ ተደናጊሩኒ። ደጊም ዕላሉ ክቕጽለለይ ጥራይ ክጽበ ነይሩኒ። ኣይደንጉየን። እወ፣ እንታይ መስለካ? ኣነ እኮ ኣብ ንሁድ ብዙሕ ክጸንሕ ኣይደለኹን። ሓሳበይ ቀልጢፈ ዶብ ጫድ ክበጽሕ እየ ዝደሊ ዘለኹ። ስለዚ ነዞም ክልተ ኣሕዋት ተሰናቢተ ጉዕዞይ ቀጺለ ማለት እዩ፣ ክብል ድማ ነቲ ዘይበርሃለይ ዝመስሎ ሕቶ ገለጸለይ። ገርግስ ካብ ንሁድ ተበጊሱ ንሸነኽ ደቡባዊ ምዕራብ ገጹ እዩ ተበጊሱ። ብናይ ተማልኡኒ መካይን ኣብ ሓንቲ ቁሸት ውዒሉ እናሓደረ ኸኣ ኣማኢት ኪሎ ሜተራት ተጓዕዘ። ድሕሪ ናይ ሳምንታት ጉዕዞ ኸኣ ናብ ሓንቲ ካብ ዓድታት ዞባ ዳርፉር ዝኾነት ሓውሲ ከተማ ንያላ ኣተወ። እዛ ንገለ ሳምንቲ ዝተቐመጠላ ዓዲ ብዛዕባ እቲ ኣብ ቀጻሊ ጉዕዞኡ ክሕግዞ ዝኽእል ሓበሬታን ኣገባብን ንኸዋህልልን ንኸሰላስልን ከም ዝሓገዘቶ እዩ ዝገልጽ ገርግስ። ኣብታ ዓዲ ምስ በጻሕኩ፣ ናብ ዶብ ከም ዝቐረብኩን በየን ኣቢለ ከም ዝቕጽልን በሪሁለይ። በቃ ብድሕሪኡ ናብታ ኣብ ጫፍ ዶብ ሱዳን ዘላ ናብ ጫድ እትሰግረላ ኣጅነይና ዝብልዋ ዓዲ በጺሐ። ሽዑ ንመኪና ተማልኡኒ እናበልካ እዩ። ከምኡ ዓይነት ዘይውዳእ መገዲ ርእየ ኣይፈልጥን። በቃ ዳርፉር እኮ ዝበዝሕ መሬቱ ጎላጉል እዩ። ኣብ መወዳእታስ ድሕሪ ክንደይ ከርተት በቃ ኣብዛ ዶብ ተጸጊዐልካ። ዳሕራይ ከ እንታይ ገበርካ? እታ ልምድቲ ሕቶና ሰዓበት። ዳሕራይ ደኣ በቃ ኣብኣ ኣለውልካ ሰብ ከብትን ነጋዶን ካብን ናብን እናሰገሩ ዝሽቅጡ። ግን ኩሎም ሰብ ወረቐት እዮም። ሓውኻ ግን ተሕውስ ኢልካ ስግር ምባል ኣይጠፍኣትንን። በቃ ስሉኽ ኢለ ጫደይ ድርግም። ነቲ ገርግስ ሱዳን ካብ ዝኣተወሉ ግዜ ኣትሒዙ ዝተጓዕዞ መገዲ ብሓሳበይ ከሰላስሎ ምስ ጀመርኩ ኣመና ገሪሙኒ። ድሒረ መወከሲ ገላቢጠ ምስ ረኣኽዎ ግን ዘገርም ኣይነበረን። ካብ ምብራቓዊ ጫፍ ሱዳን ክሳብ ምዕራባዊ ጫፍ ሱዳን ልዕሊ 1800 ኪሎ ሜተር ኮይኑ ረኺበዮ። እቲ ዝያዳ ዘገርም ከኣ፣ ገርግስ ካብ ጫፍ ሱዳን ናብታ ኣብ ምዕራባዊ ጫፍ ሃገረ ጫድ ዝተደኮነት ርእሰ ከተማ ኢንጃሜና ንኽጓዓዝ ናይ 1030 ኪሎ ሜትር ተወሳኺ ጉዕዞ ይጽበዮ ምንባሩ እዩ። ምስቶም ናብ ሊብያን ጫድን ዝሰግሩ ነጋዶ ከብቲ ተጸንቢረ መሬት ጫድ ምስ ረገጽኩ ብመኪና እየ ጉዕዞይ ቀጺለ። ኣይርኢኻ እቲ ጉዕዞ ነዊሕ እዩ ድማ ይብል ገርግስ። ካብ ዶብ ሱዳን ናብ ከተማ ኢንጃሜና ንምብጻሕ ንከተማ ኣባቻ ከምኡ እውን ንሓውሲ ከተማ ኣቲ ክሰግር ነይርዎ። ኣብ መገዲ ውዒለ ሓድር ነይረ እምበር ኣብተን ዓድታት ኣይተቐመጥኩን። ኣብ መወዳእታ ሓደ ምሸት ኢንጃሜና ኣትየልካ። እታ ከተማ ክገርመካ ብዙሕ እምርቲ ኣይኮነትን። ገለ መግቢ እንተረኸብኩ ኢለ ኣብቲ ጎደናታት ትዘረልካ። ወይከ ቤት መግቢ ከፊቱ ዝሸይጥ የለ ገለ የለ። ምናልባት እውን ናይ ነገር ጋሻ ግዲ ኮይኑኒ ዝበልዓሉ ቤት መግቢ ይረኸብኩን። ሕጂ እውን ነታ ገለ ነገር እንከጋጥሞ ዝደጋግማ ሰሓቕ ኣስምዓኒ። ያኢ ኣነስ ዝብላዕ እንተረኸብኩ ኢለ ኮለል ክብል እቲ ከተማ ዳርጋ ጭውጭው ኢሉ። ሰብ ብዙሕ ኣይነበረን። ኣንታ እዞም ዓዲ ኣብ ገገዝኦም ተዓጽዮም እዮም ግዲ ዝምገቡ ኢለስ ተገሪመ። ኣብ ማእኸል ከተማ በይነይ ኩርሚ ኢለ ዝሓድረላ ቦታ እናሓሰብኩ ከለኹ እንታይ መዓት ወሪዱኒ መስለካ? እንታይ መዓቱታ? ፖሊስ! እሞ ኸዳ? እዋእ፣ ተታሒዝካ ናብዛ ካዜርሞ ግዲ? ዋላ ዋላ ምዃን እኳ ይኣብኒ። ደው በል፣ ካበይ ዝመጻኻ ኢኻ ምስ በሉኒ ፋልማይ ቀዚዘ። ወረቐት ኣርእየና ምስ በሉኒ እቲ ሽግር መጺኡ። ኣየጽንሓንን እብለካ ኣለኹ እናኾብኮቡ ናብዛ ጸልማት ቤት ማእሰርቲ። ደሓርከ ብዓረብ ስለ ዝተዛረብኮ ሱዳናዊ እየ መሲልዎ። ንጽባሒቱ ኣውጺኦም መርሚሮምኒ። መሊሶም ኣሲሮምኒ ሓዲሮም። ኣብ ካልኣይ መዓልተይ ብናይ ፖሊስ መኪና ገይሮም ነዚ ኩሉ ኺድ ዝቐነኾ መገዲ እናረኣኹ ናብዛ ሱዳነይ መሊሶምኒ ሕርር ኢለ። ነዚ እሞ እንታይ ክትብሎ ኢኻ? ኣስተንተነ ገርግስ። ከምቲ ዝበልኩኻ ኣነስ ያኢ ብሊብያ ገይረ ኤውሮጳ እየ ሓሲበ ነይረ። በቃ ጉትት ኣቢሎም ሱዳናዊ ኢኻ ኢሎም ኣብቲ ዶብ ናብ ዝነበሩ ፖሊስ ኣስተሊሞምኒ ዕዝር። ዘገርም እኮ እዩ ናይ ሽዑስ። ገርግስ ኣብታ ካብ ጫድ ተመሊሱ ዝኣተዋ ናብ ዞባ ዳርፉር እትርከብ ከተማ ኣጅነይና ካልእ ጸገም ይጓኒፍዎም። እቶም ሱዳናዊ ኢኻ ኢሎም ናብ ፖሊስ ሱዳን ዘረከብዎ ፖሊስ ጫድ ምስ ተመለሱ ካብ ኣባላት ፖሊስ ሱዳን ካልእ ኣዋጣሪ ሕቶ ቀሪቡሉ። እተን ናይ ዳርፉር ፖሊስ እንታይ ይብላኒ መስለካ? ንስኻ ሓበሽ ኢኻ፣ ሱዳናዊ ኣይኮንካን ኢለን መሊሰን ካብ ሱዳን ክጥርዛን ላዕልን ታሕትን ይብላ። ኣነ ኸኣ ሓበሽ ኣይኮንኩን ሱዳናዊ ኢለ ኣቕቢጼን። ምስ ደኸማ እንታይ ገይረን መስለካ? እወ፣ ነቲ ዛብጥ መኮንን ይጽውዕኦ። ወዮ ዛብጥ መጺኡ የዘራርበኒ ብዓረብ። جنسك شنو ይብለኒ፣ ዜግነትካ ማለት እዩ። سوداني እብሎ። ብኣዘራርባይ መቸም ተደናጊሩ እዩ። መሊሱ፣ ንስኻ ብሓቂ ሱዳናዊ ኢኻ ወይስ ኢሉ ኣትሪሩ ምስ ሓተተኒ፣ እወ፣ ኣነ ካብ ሽማልያ እየ፣ ዓሌተይ ከኣ በርበር እዩ ኢለ መሊሰሉ። ገሪምዎ። ርእሱ እናነቕነቐ ነቶም ፖሊስ እንታይ ኢልዎም መስለካ? እወ፣ ከመይ ጌርኩም ንሱዳናዊ ትኣስሩ? ሓበሻ ትብልዎ ዘለኹም ከ እንታይ መረጋገጺ ኣለኩም? እቲ ቋንቋኡ ዓረብኛ ካብ ናትኩም ይጸሪ። ንስኻትኩም እኮ ዓረብ ክኢልና ትብሉ። ያላ ፍትሕዎ፣ ናጻ ልቐቆ፣ ይኺድ ኢሉ ኣየፋጥጠሎምን። በቃ ሓድር ሓድር፣ ሕራይ ሕራይ ኢለን ሱቢቶ ለቒቐናኒ በለ ገርግስ፣ ሕሉፍ ዛንትኡ መመሊሱ ንዑ እናስሓቖም። ግደፎ እባ ናይ ሽዑስ እናበለ ኸኣ ነታ ጻዕዳ ቆቢዑ ኣልዒሉ ነቲ ሽበት ዝወረሮ ጸጉሪ ርእሱ ደራረዘ። ገርግስ ካብታ ዝተኣስረላ ከተማ ምስ ተለቐቐ፣ ንድሕሪት ናብቲ ክብገስ ከሎ ዝሰገሮ ዓድታትን ጎላጉልን ዳርፉር እንደገና ክምለሶ ነይርዎ። ድሕሪ ነዊሕን ኣድካምን ጉዕዞ ኸኣ ሓንሳእ ብእግሩ፣ ዝበዝሐ ግዜ ድማ መዓል መላሕ በጃኹም ተማልኡኒ እናበለ ደው ብዘበለን መካይን ብንያላ ኣቢሉ ናብታ ኣቐዲሙ ክልተ ኤርትራውያን ኣሕዋት ዝተላለየላ ንሁድ ዝተባህለት ዓዲ ተመልሰ። ንሁድ ጥዕምቲ ዓዲ እያ። እቶም ደቂ እታ ዓዲ ደሞም ልክዕ ከምዚ ናትና እዩ። ከመይ ጸጋ ዝተዓደለት ሃብታም ዓዲ መስለካ። ኣብ ሱዳን ካብ ዝኣቱ ተበሪሁኒ ነዊሕ ዓመታት ዝተቐመጥኩላ ዓዲ ንሳ እያ። በቃ ምስቶም በጋራ ማለት ሰብ ከብቲ ጽቡቕ ተሰማሚዑኒ። ንሳቶም እውን ኣቕሪቦምንን ፈትዮምንን ሓቂ ሓይሽ። ኣየባ ክጥዕሙ። ኣድናቖት ገርግስ ልባዊ ምንባሩ ካብ ቃና ድምጹ እናበርሃለይ ናብታ ዘዳለኽዋ ሕቶ ሰገርኩም። ስማዕ ኣበ ገርግስ፣ ንነጋሽን ካሕሳይን ከ ረኺብካዮም ዶ? ታዋኽ ግደፍ፣ ናብኦም እንድየ ክመጸካ። እወ፣ ናብ ንሁድ እትው ኢለ ደኣ ንመን ክረክብ እየ? ኣይ ምስኣቶም እንድየ ሓዲረ። ብዛዕባ ጉዕዞይ ምስ ነገርኮም ሓዚኖም። በቃ እምበኣር ምዃን ካብ ኣበየካ ምሳና ኣብዚ ስራሕ ኢሎም ኣብታ ዝሰርሑላ ፋብሪካ እንዳ ዘይቲ፣ ማለት ዘይቲ እንዳይ ፉል ኣእትዮምኒ። ነታ ዓዲ እውን እናለመድክዋ ከይደ። ስማዕ እባ ነጊረካ ዶ? ብዛዕባ እንታይ? ኣይረሲዐ እንድየ ናይ ትምህርቲ። ቋንቋ ዓረብ ዝያዳ ዝተምሃርኩ ኣብ ንሁድ እዩ። ቀትሪ እናሰራሕኩ ምሸት ከም ስርዓት ቤት ትምህርቲ ኣትየ እመሃር ነይረ። ቃሙስ፣ መዝገበ ቃላት ከም ስርዓት ገዚኤ እጽንዕ ነይረ። እዛ ትምህርቲ ኣበይ ጀመርኳ መስለካ? ኣብ ቤት ትምህርቲ ገዳርፍ። ዘኪርካያ ዶ? በለ ብምልክት ሕቶ ርእሱ እናወዛወዘ። ነቲ ጽሩይን ስነ ስርዓቱ ዝሓለወን ዝብሎ ናይ ሽዑ ቤት ትምህርትን ነቲ ጉስጢ ገርግስ ዝቐሰመ በዓል ድኳንን ማለት እንዳ ክዳውንቲ ዘኪረ ኸኣ ፍሽኽ እናበልኩ ከም ዝዘከርክዎ ብኣወንታ ርእሰይ ነቕነቕኩሉ። ገርግስ ከምቲ ዝጠቐሶ ኣብ ንሁድ ነዊሕ እዩ ተቐሚጡ። ሓንቲ ዘይትስገር ሕቶ ግን ነይራትና። ስማዕ ኣባ ገርግስ፣ እዚ ኹሉ ዓመታት ኣብቲ ዓዲ ተቐሚጥካ ገለ ሓንቲ ጓል ሄዋን ኣይሓዝካን? ማለት ኣየፍቀርካን? ምስ በልክዎ ክሳብ ዝኣኽሎ እዩ ስሒቑ። እቲ ድሙቕ ሰሓቕ ግን ገለ ትዝታ ዝመስል ጽላሎት ከዕብልሎ ተዓዘብኩ። ሰሓቑ ከም ዋዛ ድሕሪ ምቁራጽ ከኣ ኤፐ ኢሉ ዝተንፈሰ እሞ፣ በጋራ ዝብልወን ደቂ ኣንስትዮ እኮ ፍሉያት እየን። ኣየባ ክጽብቓ እንተትርእየን። ከምቲ ዝበልኩኻ ነታ ዓዲ ይኹን ንነበርታ እናተለማመድክዎም ምስ ከድኩ ሓንቲ ካብተን ደቂ እታ ዓዲ ጠሚተ። ንሳ እውን ከምኡ ኣሎካ ምሽ? ሕጂ እውን ሰሓቐ። በቃ ብዙሕ ተጠማሚትና። ዳሕራይ ግን ስድራኣ እናቐረብክዎም ንሳቶም እናፈተዉኒ ከይዶም። ጓሎም ክህቡኒ ምእንታን ባህሎም፣ ስርዓቶምን ሃይማኖቶምን ክኽብር ከም ዘሎኒ ተገንዚበ ፈቲነዮም። ከይረሳዕኩልካ እባ። ኣብ ንሁድ ብስመይ ዘይኮንኩ ብኣልኣሚን ቡርሃን ዝብል ስም እየ ዝጽዋዕ ነይረ። እዞም በጋራ ዝብሎም ከመይ ለዋሃት ዓዲ መስለካ። መልክዖም ከኣ ልክዕ ከምዚ ናትና እዩ። ምስ ፈተዉንን ምስ ኣቕረቡንን ካን ነቲ ባህሎምን ኣነባብርኦምን ተመሳሲለዮም። ቅምጥ ኢለ ንዕኦም መሲለ ነይረ። እዚ ግን ንኸምዚ ኸማይ ነዛ ዓለም ብጎቦ ልቡ እናተጓዕዘ ዝነብራ ሰብ ከቢድ እዩ። ስደተኛ ኩሉ ግዜ ተጓዓዛይ እዩ። ብፍላይ ኣነ ኸኣ ኣብ ሓደ ቦታ ኮፍ ኢለ ክቕመጥ ዘይክእል እየ። ገና እቲ ዝሓሰብክዎ ወጻኢ ናይ ምኻድ ሓሳብ እውን ኣየቋረጽክዎን። ወላ ኣብቲ ዓዲ ከለኹ ብሓሳብ ኣይቀሰንኩን። ስለዚ በለ ዝግ ኢሉ። ስለዚ በልኩ ቃሉ ደጊመ። ዋእ፣ ጓል ሰብ ሒዘ ሓዳር ክቕጽል እኳ እንተደለኹ፣ ሓደ መዓልቲ ግን ሓዲጋ ክኸይድ ምዃነይ ይፍለጠኒ ነይሩ። ሓዳር ገይረ ማለት እኮ በቃ ካብ ዕላማይን ሓሳበይን ተጨውየ ተሪፈ ማለት እኳ እዩ። እሞ እናፈተኻያ በቃ። እዚ ኩሉ ዓመታት ኣብቲ ዓዲ ብፍቕሪ ከም ዘይተቐመጥክዎ፣ ሓደ መዓልቲ በቃ እተን ንኺድ ንጥፋእ ዝብላ ስሪኤለይ መጺኤናኒ። ከይተማታእኹ ወሲነ። ሰሓቐ ገርግስ። ሓድሽ ስቓና እያ ነይራ። ኢሂ፣ ተበጊሰ ግዲ። ካብታ ጓል ሰብ ርሒቐ ሓሳበይ ክገብር ምእንቲ፣ ሓደ መዓልቲ ሃንደበት ንነጋሽን ካሕሳይን እቶም ደቂ መኮንን ዝበልኩኻ ኣዕሩኽተይ ተሰናቢተዮም ዕዝር። ገርግስ ካብ ንሁድ እውን ትዝታ ገዲፉን ተማሊኡን እዩ ተሰናቢቱ። ኣብ ሓምሻይ ዓመቱ ነታ ተዋሂዳቶ ዝነበረት ሃብታም ዓዲ ሕቖኡ ሂቡ፣ ነታ ካብ መንኩቡ ዘይትተርፍ ሳንጥኡ ጠቕሊሉ፣ ባራ ብዝበሃል ዓዲ ቆሪጹ ናብ ኡምዱርማን ገጹ ኣምርሐ። ኡምዱርማን ጻዕዳን ጸሊምን ኒል ዝራኸቡላ ዓባይ ከተማ እያ። ገርግስ ኣብዛ ከተማ እዚኣ እውን ካብቲ ኣቐዲሙ ንነዊሕ ዓመታት ዝተቐመጠላ ሓውሲ ከተማ ንሁድ ብምምጽኡ ኣይተጋየሸን። እቲ ጎላጉል ዳርፎርን ስንጭሮታት ኩርዱፋንን ዝረገጸ መሓውሩ ኣብ ማእከልቲ ብዓበይቲ ህንጻታትን ጎደናታትን ዝማዕረገ ገፊሕ ከተማ ዘወን ክብል ኣይጸገሞን። ከምታ ንዘዝኣተዋ ዓዲ ርግጽ ምስ ኣበላ ዝገብራ ኸኣ ፋልማይ ነታ ከተማ ንኽላለያ ኣብ ዙረት እዩ ኣትዩ። ገርግስ ሳላ እቲ ሕዉስ ባህርያቱ በቲ ዓቕሙ ናብርኡ ዝመርሓላ ናይ ጉልበት ስራሕ ኣይሰኣነን። ምስ ግዜ ግን እቲ ስራሕ ካብ ኢድ ናብ ኣፍ ጥራይ እናኾነ ትርጉም ምሃብ ኣበዮ። ንጉዕዞኡ ዝኸውን ተወሳኺ ገንዘብ ዘዋህልለሉ ኩነት ንኽፈጥር እኳ እንተጸዓረ፣ ናብራ ኡምዱርማን ግን ንሓጺር እዋን እምበር ንውሕ ንዝበለ ግዜ ክትጻወሮ ዝከኣል ኮይኑ ኣይረኸቦን። ኮነ ኸኣ በተን ጭቖቕ ኢሉ ዘጠራቐመን ገንዘብ ሕጂ እውን ነታ ዘንቀዳ ሓዳስ ሓሳብ ከተግብር ተበገሰ። ነዚ ብምዝካር ገርግስ፣ "ሰሚዕካ ኣለኻ? ሕጂ እውን ስቕ ኣይበልኩን። እቲ ብሊብያ ጌርካ ምስጋር ካብ ኣበየኒ ካልእ መገዲ ከናዲ ነይሩኒ። ነቲ ናብ ኤውሮጳ ምስጋር ምዃን ካብ ኣበየ እንታይ ደኣ እሞ ክገብር? ኣብ ኦምዱርማን ከኣ ኮፍ ኢለ ክበሊ እንተዘይኮይኑ ካልእ ትርጉም የብሉን ኢለ ብዙሕ ከይጸናሕኩ ንላዕሊ ገጸይ ከይደልካ። ናበይ ንላዕሊ? ናብ ፖርት ሱዳን። ትፈልጣ ዲኻ? ወደብ ናይ ሱዳን ማለት እዩ። ህዋእ፣ እንታይ ደኣ ወደብ ጅቡቲ፣ ኪስማዮ፣ በርበራ፣ ሞቓድሾ፣ ፖርት ስፔን፣ ብዓባያ ኸኣ ኒውዮርክ ካብ ኣብያ ደኣ እስከ ኣይፍለጥን ናይ ዕድል ነገር ኢለ ንፖርት ሱዳን እኸደልካ በለ ምስናይ ፍሽኽትኡ። ካብኡ ኸ ናበይ? እዋእ፣ እንተ ሰሊጡ ደኣ ንስዑድያ ግዲ።